ሰላም፣ ከመይ ቀኒኹም ክቡራትን ክቡራንን ተኸታተልቲ መደብ መልሲ ኣብ መስመር? ርሑስ በዓል እናበልና ንሎሚ ዘዳለናዮ ትሕዝቶ መደብ መልሲ ኣብ መስመር ንጅምር ኣለና። በቲ ልሙድ ቁፅርታት ቴሌፎን 12 24 54 ከምኡውን 12 24 74 ብምድዋል ኣብዚ ንሎሚ ተዳልዩ ዘሎ ሕቶታት ክትሳተፉ ትኽእሉ ኢኹም። ቴሌፎን ኣለና። ሄሎ፣ መርሓባ። መደብ መልሲ ኣብ መስመር። ንምዝኻር ቁፅርታት ቴሌፎን 12 24 54 ከምኡውን 12 24 74 እዩ። ቀጥታ ብምድዋል ናብዚ ሎሚ ተዳልዩ ዘሎ ሕቶታት ክትሳተፉ ትኽእሉ ኢኹም። ኣለና ድዩ ስቱድዮ ቴሌፎን? ኣራይ የብልናን ቴሌፎን። ኣራይ እሞ ናብ ስቱድዮ ክንምለስ ክሳብ ናይ ቴሌፎን ፃውዒት ደስ ተጋበሩልና። ቴሌፎን ኣለና። ሄሎ፣ መርሓባ። መደብ መልሲ ኣብ መስመር። መን ክብል? ሄሎ። ሰላም፣ መን ክብል? ሄሎ። እዋ፣ ሰማዓካ ኣለኹ። መን ክብል? መደብ መልሲ ኣብ መስመር ደው ኢልካ ኣለኻ። መን ክብል? ሄሎ። እዋ፣ ሰማዓካ ኣለኹ። መን ክብል? ሄሎ። ቴሌቪዥን ከፊትካ ኣለኻ መስለኒ። እታ ቴሌቪዥን ኣትሕታ ወይ ዕፅዋ። ብቴሌፎን ክንሰማማዕ ስለ ንኽእል። መን ክብል? ሄሎ። ሄሎ። ሰላም፣ መን ክብል? ምሳል። ሩታ፣ ካበይ ትድውል ኣለኺ? እ? ካበይ ትድውል ኣለኺ ሩታ? ሚካል፣ ሚካል። መን ኢልክኒ? ሚካል። ሚካል? እዎ። ሓራይ፣ ካበይ ትድውል ኣለኺ? ካብ ተሰነይ። ተሰነይ፣ ሓራይ። ቴሌቪዥን ከፊትክ ኣለኺ ዲኺ ሚካል? እዎ። እታ ቴሌቪዥን ኩሉ ግዜ እንዲና ንሕብራ፣ ተትሓትክዮ ፅቡቅ እዩ። ብቴሌፎን ክንሰማማዕ ስለ ንኽእል፣ ምኽንያቱ ተረዲአኪ፣ እቲ ዘረባ ደንጊ ስለ ዝበፅሓኪ ምስማዕ ክንስእን ኢና። እታ ቴሌቪዥን ኣትሕትያ እሞ ወይ ካብታ ቴሌቪዥን ዘላታ ርሕቕ በሊ ክንሰማማዕ። ኧረ፣ ኣትሕትያ ኣለኹ። ሓራይ ንቐፅል። ቀዳመይቲ ደዋሊት ኢኸ ሚካል ካብ ተሰነይ። ቁፅሪ ክንደይ? ቁፅሪ ክንደይ? እዋ፣ ቁፅሪ ክንደይ? ሕቶ ቁፅሪ ክንደይ ኣብ ቀዳማይ ደረጃ? ቁፅሪ 1። ሕቶ ቁፅሪ 1። ሓራይ ናብታ ሕቶ ክንኣቱ ኢና። ሕቶ ቁፅሪ 1። ሕማም ቲቢ መድሃኒቱ ክሳብ ዝውድእ ወይ ከዓኒ፣ ሕሙም ቲቢ መድሃኒቱ ክሳብ ዝውድእ ከቋርፅ የብሉን። ስለምንታይ? ሒዝኪ ኣለኺ እታ ሕቶ? ሕሙም ቲቢ መድሃኒቱ ክሳብ ዝውድእ ከቋርፅ የብሉን። ስለምንታይ? እቲ ሕማም ክጠፍእ ምእንታን ተዘይጠፊኡ ከዓ ንኸይደግስ እዩ። ቁሩብ ዕሪ ኣብልያ። ዝኾነ መድሃኒት ነቲ ሕማም ንክፍውሰልካ እንዳትወስዶ ግን ነዚ ናቱ ምኽንያት ኣለዎ። ንኸይደግሰካ። ንኸይደግሰካ። ካልእ? ሚካል? ድሕግዝኹ ኣለዉ መስለኒ፣ ድምፂ ሰማዕ ኣለኹ። እ? ድሕግዝኹስ ኣለዉ፣ ድምፂ ሰማዕ ኣለኹ እሞ፣ ኣነፅር ኣብልያ እታ መልስኺ። ተፃዋርነት መድሃኒት ከየጥሪ። ተፃዋርነት መድሃኒት ከየጥሪ። ጽቡቕ፣ ቅኑዕ መልሲ እዩ። ሓደ ምኽንያቱ እንተ ደኣ ኣብቲ ዝርዝራት ርኢናዮ ኣብቲ መልሲ ሀ ክሓዊ ስለ ዘይክእል ንኻልኦት ክመሓላለፍ ስለ ዝኽእል፣ ለ ድማ እቲ ህዋስ ንቲቢ መድሃኒት ተጻዋርነት ስለ ዘጥሪ ከም ዝበልክዮ፣ ብድሕሪኡ ኸዓ ዝኸፍአ ሳዕቤን ከኸትል ስለ ዝኽእል እዩ። ድሓን ከም ምሉእ መልሲ ክሓስበልኪ እየ። ሚካል ካብ ተሰነይ። ትቕጽሊ ዲኺ ሚካል? እዋ። ኣራይ ቁጽሪ ክንደይ ኣብ ካልኣይ ደረጃ? ቁጽሪ 3። ኣብ ካልኣይ ደረጃ ሕቶ ቁጽሪ 3። ሓራይ ንኺድ ኣብታ ሕቶ። ጎኒ ጎኒ ማራቶን ኣስመራ 2025 ኣብ ዝተኻየደ ናይ 10 ኪሎ ሜትር ናይ ደቂ ኣንስትዮ ውድድር ዕውቲ ኣትሌት መን እያ? ተረዲኣትኪ ድያ እታ ሕቶ? እዋ። ጽቡቕ። ዝሕግዝ ኣለዎ ድዩ ጎንኺ? እዋ። ዕድል ኣለዋ ድዩ? እዋ፣ ፈትን እሞ ደሓን። ኣንፈትካ ክንርኢ ኢና ሽዑ። ዶልቺ ተስፉ። ቅኑዕ መልሲ። ኣትሌት ዶልቺ ተስፉ። ቅኑዕ መልሲ፣ ሚካል ካብ ተሰነይ። 330 በጺሕኪ ኣለኺ። ትቕጽሊ ዲኺ? እዋ። ኣራይ። ክንደይ ሰባት ድዮም ዘለዉ ደኣ? ድምፂ ብዙሕ ይሰማዕ ኣለኹ። እዋ፣ ብዙሓት ኢና ዘለና። ብዙሓት ኢኹም ዘለኹም። ኣራይ። እዋ። እሞ ኣብ ሳልሳይ ደረጃ ትቕጽሊ ኢኺ። እዋ። ቁጽሪ ክንደይ? ወላ እቲ ቁጽሪ 2። ወላ እቲ ቁጽሪ ሰም ድዮም ዝመርጹልኪ እቶም ጀማዓ? ኖ፣ ኖ። ባዕለይ እየ ዝመርጽ ኣለኹ። ኣራይ፣ ጽቡቕ። ቁጽሪ 2 ኣብ ሳልሳይ ደረጃ ክንከይድ ኢና ናብታ ሕቶ። ሚካል፣ ኣብ 1889 ግብፃውያን ንከተማ ከረን ምስ ሓደግዋ፣ ደድሕሪኦም ብቐጥታ ዝተቖጻጸርዋ ናይ መን ሰራዊት እዮም? ምርጫ ስለ ዝኾነት ሕጂ እታ ዕድል ሓንቲ እያ። ሀ ሰራዊት ጣልያን፣ ለ ሰራዊት ከንቴባይ ሓምድ፣ ሐ ሰራዊት ደግያት ባህቲ ሓጎስ፣ መ ሰራዊት በረምበራስ ካፍል ጎፋር። እታ ዕድል ሕጂ ሓንቲ እያ ኣብዚኣ፣ ሓሲብኪ ክትኣትውያ ማለት እዩ። ምኽንያቱ ተተጋጊኺ ናብ 110 ኢኺ ክትምለሲ፣ ምርጫ ኸኣ ስለ ዝኾነት እታ ዕድል ሓንቲ እያ። እስከ ተግድለለይ ትኽእል? እዚኣ ፍልጥቲ እያ ናብኣ ከም ትኣትዊ። ሰራዊት ጣልያን፣ ሰራዊት ከንቴባይ ሓምድ፣ ሰራዊት ደግያት ባህቲ ሓጎስ፣ ሰራዊት በረምበራስ ካፍል ጎፋር እየን ዘለዋ። ስለዚ፣ በዚሐን ክድየን እተን ኣርባዕተ ምርጫ? ሓራይ ከጉድለልኪ፣ ሀ ኣጉዲለልኪ ኣለኹ። ሀ ጎዲላ ኣላ። እዋ። ሀ ጎዲላ። ሕጂ ኣብ ሰራዊት ከንቴባይ ሓምድ፣ ሰራዊት ደግያት ባህታ ሓጎስ፣ ሰራዊት በረምበራስ ካፍል ጎፋር። ለ። ለ። እዋ። ኣይኮነትን። ቅንዕቲ መልሲ ይረኸብክያን። እታ ቅንዕቲ መልሲ መ ኮይና፣ ሰራዊት በረምበራስ ካፍል ጎፋር እያ እታ ቅንዕቲ መልሲ። ቅኑዕ መልሲ ይረኸብክን 110 ናቕፋ ክነሰጋግረልኪ ኢና። ሚካል ካብ ተሰነይ ስለ ተሳታፍነት ክነመስግን የቐኒልና፣ ወይ ስለ ተሳትፎ ክነመስግን የቐኒልና። ናብ ካልእ ቴሌፎን ክንሰግር ኢና። ወፂኻ ዲኺ ሚካል? ሄሎ? ሄሎ። ሄሎ፣ መርሓባ፣ መን ክብል? ሓንዶ፣ ሰላም። ሰላም፣ ካበይ? ሰላም፣ ካብ ፋንኮ። ፋንኮ። ኢለ፣ ሎሚ ሰብ ፋንኮን ተሰነይን ኢኹም ዘለኹም ማለት እዩ። ናይ ጋሽ ባርካ እያ። ጋሽ ባርካ እያ ናይ ሎሚ፣ ጽቡቕ። ሓራይ፣ ከመይ ውዒልኩም? ሰላም ዲ ኩሉ? ሰላም፣ ሰላም። ሓራይ፣ ኣብ ፋንኮ ኣበይ ኢኺ ትሰርሒ? እንዳ ኤሌክትሪክ። እንዳ ኤሌክትሪክ። ጽቡቕ። ስራሕ እሞ ደሓን ዲ? ደሓን እዩ፣ ጽቡቕ። ጽቡቕ። እሞ ሎሚ ናይ ደቂ ኣንስትዮ ትመስል ኣላ። ቅድሚ ኸውን ካብ ተሰነይ ሚካል ኣትያ ጸኒሓ። እሞ ሰላም ክንጅምር። ቁጽሪ ክንደይ? ሕቶ ቁጽሪ 1 ተሓቲታ እያ። ኣረ። ቁጽሪ ክንደይ ክገብረልኪ? ወይ ክትመርጺ? 8 በል። ኣብ ቀዳማይ ደረጃ ሕቶ ቁጽሪ 8። ሓራይ፣ ንኸይድ በል ናብታ ሕቶ። ኣብ ግዜ ሃይለ ስላሴን ደርግን ሜድያ ሜዳ ኢትዮጵያ ተባሂሉ ዝጽዋዕ ዝነበረ ድሕሪ ናጽነት ሜዳ ኤርትራ ተሰምዩ። ሜዳ ንግስተ ሳባ ዝበሃል ዝነበረ ኸ እንታይ ተሰምዩ? ሰላም ኣለኹ ዶ ምሳይ? ቴሌቪዥን ከፊትኪ ጥራይ ኣለኹ፣ ከይትኾኒ ኣለኹ። ኸዓ ንስኺ። ላ፣ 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 ኣለኹ። ኣራይ፣ ጽቡቕ። ድምፂ ኣትሕት ኣብል እየ ናይ ቴሌቪዥን። ካብቶም ኣይ፣ ግሩፕ ኣይ። ክርሕቕ ኢልኪ ብቴሌፎን ጽቡቕ ጌርና ክንሰማማዕ ስለ ንኽእል ማለት እዩ። ኣይ። ሜዳ ባሕቲ መስከረም? ሜዳ ባሕቲ መስከረም በቲ ናይ ደርጊ ኣጸዋውዓ ከምኡ ኣይኮነን ነይሩ። ኣብዮት ኣደባባይ ይበሃል ነይሩ። እዛ ሕቶ ግን ናይ ሜዳ ንግስተ ሳባ ዝበሃል ዝነበረ። ዝነበረና። እንታይ ኢልክኒ? ምርጫ ትገብረና ትኽእል? ምርጫ ደኣ ከመይ እሞ፣ ፍልጥ እያ እታ መልሲ፣ ኣብ ምርጫ ትኣቱስ ኣይኮነትን። ብኸምኡ እኮ ኣብ ቀዳማይ ደረጃ እውን ተሰሪዓ እታ ሕቶሲ። ጽናሕ በል። ኤታ። መን? እንታይ ኢሉ? ጽናሕ በል እስከ። ርግጸኛ ዲኺ ክትብሊ ኣለኻ? ጠራጢርክን? ቁሩብ ኣንፈት ሃበና ደሓን፣ ቁሩብ። ኣንፈት ሕጂ፣ እስኺ ካበይ ከባቢ ኢኹም እሞ? ኣብ እንዳ ፓራዲዞ። ፓራዲዞ? ኣዎ። ስራሕ ኢና ዝመጽእ ዘሎ። እታ መልሲ ሲ ከመይ ደኣ? ቀሪበ ኣለኹ። እ? ቀሪበ እያ ድየ? ብጣዕሚ ቀሪብኪያ እምበር፣ ጥቓ ኣለኺ። ዋይ፣ ማይ በላበል። ዋ፣ ፓራዲዞ ደኣ እሞ ኣይኮነን። ማይ በላበል እንዲ ዝኸይድ? ውይ፣ ጽናሕ በል፣ ጽናሕ በል፣ ቦታ ዘይትዕድል። ኣይኮነን፣ ኣይኮነን። ናይ መወዳእታ እያ ሕጂ እዚኣ ዕድልኪ። ናይ መወዳእታ ዕድል። ማይ በላ ኣይኮነን። ሰለስተ ግዜ፣ ሓንቲ ባሕቲ መስከረም ኢልክኒ። ኣይኮነትን ኢለኪ። ሕጂ ኸዓ ማይ በላ ኢልኪ፣ ፓራዲዞ ከዓኒ፣ ኣብኡ እዩ ገዛውተይ ከኣ ትብል ኣለኺ። ቺቸሮ። እንታይ ማለት እዩ ቺቸሮ? በየናይ ቋንቋ እዩ? ናይ ቋሸ መጻወቲ ቺቸሮ ኢና ንብሎ። እዎ፣ እንታይ ድሞ መጸውዒ እሱ? ኣታ መጸውዒኡ፣ ኣታ መጸውዒኡ። መጸውዒ ናይቲ እሞ ፓራዲዞ ትብል ኣለኺ። ኣይ፣ ክነግረካ እየ። እ? እንታይ ኢልኪ? ችቸሮ ኮይኑስ ኣየናይ? እቲ ዓብዪ? እቲ ንእሽተይ፣ እቲ ንእሽተይ። እቲ ንእሽተይ። ጽናሕ፣ እስከ ጽናሕ፣ ጽናሕ። እታ ንእሽተይ ድዩ? እቲ ዓብዪ፣ እቲ ዓብዪ። እሞ ሽሙ መን ድዩ እሱ እብለኪ? ስታዲየም ኣስመራ፣ ስታዲየም ኣስመራ። ስታዲየም ኣስመራ። ቅኑዕ መልሲ። ፓራዲዞ እንከለኺ እዚ ጥቓ ገዛኺ ዘሎ ኣይትፈልጥዮን? ገርመካ እዩ። ዝገርም እዩ ብጣዕሚ። ኣብ ከባቢኻ ዘሎ ሲ ታሪኹ ክትፈልጥ ኣገዳሲ እዩ። ምኽንያቱ ነዊሕ እቲ ታሪኽ ስታዲየም ኣስመራ ተሰሪሑ ምስ ተወድአ ክምረቕ ምስ ተባህለ፣ ከምዚ ኢልና ህዝቢ ኣስመራ ተዋፅአ ገንዘብ እዩ ገለ ተባሂሉስ፣ ክምረቑ ምስ በሉስ ሃይለ ስላሰ መፂኡ እዚ ሜዳ፣ ሜዳ ንግስቲ ሳባ በልዎ ኢልዎም እምበር፣ ብህዝቢ ኣስመራ እዩ ተሰሪሑ ነይሩ። ስለዚ እታ ታሪኽ ከማይ እሞኒ፣ ዘለኻዮ ከባቢ ሲ ታሪኹ ምፍላጥ ጽቡቕ እዩ። ሓቀይ ሰላም? እሞ ኣብ ፓራዲዞ እንዳበልክስ ናብ ማይ በላ ኸድኪ። ሓራይ በሊ፣ ቅኑዕ መልሲ፣ 110። ትቕጽሊ ዲኺ? ቀጽል፣ ቀጽል። ጽቡቕ። ቁጽሪ ክንደይ? 8። ኣብ ካልኣይ ደረጃ ሕቶ ቁጽሪ 8 ከኣ ኢላ ኣላ ሕጂ። ሕራይ፣ ከይዲ ናብ ሕቶ ቁጽሪ 8። ኣብ ኣካላት ወዲ ሰብ ዝርከብ ዝሓየለ ጭዋዳ ኣየናይ እዩ? ንፋስ ከ ኣለዎ እቲ ከባቢ ክመስለኒ። ደሓን ትኸውን ዘለኹ። ሕራይ። ኣብ ኣካላት ወዲ ሰብ ዝርከብ ዝሓየለ ጭዋዳ ኣየናይ እዩ? ናይ ቦታ ምዃን ዲኻ ነግረካ? እንታይ ክትነግርኒ? ኣይ ናይ ቦታ ከም ዘሎ ናይ ዝሓየለ ጭዋዳስ ኣበይ ናይ ቦታ እዩ ዝርከብ? ኣብ ሰለ። ኣይኮነን። እዎ፣ ጽናሕ በል። ሓንቲ ዕድል፣ ሓንቲ ዕድል። ኣይኮነን። ክፍትን እየ ጥራይ ከይትብልና ሕጂ ነቲ ኣካላት፣ ኣብ ኣካላትና ዝርከብ ጭዋዳታት ንኸሎ ክትበጽሕ። ንኸሎ። ሰለፍ እናበልካ፣ ከምኡ እናበልካ ከይትድይቢ። እሞ ኣብ ኣካላት ወዲ ሰብ ዝርከብ ዝሓየለ ጭዋዳ ኣየናይ እዩ? ካብኦም ዲኺ ደሊኻ? እስኺ ቁሩብ ደይ ትፍትኒ? ተሸርሺረ። እንታይ? ይነግሩኒ ኣለዉ፣ ሓንሳእ፣ ሓንሳእ። ሰላም፣ እንታይ ኢኺ ተማሂርኪ? ኣነ ኤሌክትሪሲቲ። ኦኬ። እዋ፣ እንዳ ኤሌክትሪክ ተለኹስ ከምኡ እዩ። ኤሌክትሪሲቲ፣ እዋ። ሕራይ። ግዜ በለ ክበኪ፣ መራ ግዜ ወሲድኪ ብጣዕሚ። ምኽንያቱ ኣብ እቶም ዝሕግዙ እውን፣ ግዜ ክበኪ ዶ? ሰላም፣ ግዜ ወሲድኪ ብዙሕ? ኣረ፣ 20 ካልኢት ክበኪ እየ። ኣረ፣ ትጅምር ኣላ ሕጂ፣ እታ 20 ካልኢት። ኣብዘን 20 ካልኢት ተደይ መሊስክያ፣ እታ መልሲ ባዕላ ትወፅእ እያ ማለት እዩ። ግዜ ትወስድ ኣለኺ። ናይ ሕቖ። እንታይ ኢልኪ? ጨዋታ ናይ ሕቖ። ኣብ መንኮብ ዘሎ ማለት እዩ። ኖ፣ ኖ፣ ኣይኮነን። ሓንቲ በል፣ ሓንቲ ዕድል ናይ መወዳእታ። ግዜ እኮ እየ ሂበኪ ሕጂ ደኣ፣ ኣነ ዕድል ገለ ሂበኪ። ኣብታ፣ እንታይ በለ? ኣብ እግሪ ዘላ፣ እዛ ድሕሪት ኩርኩር፣ ጥቓ ደላ። ኣይኮነትን። እታ መልሲ ኣትያ ኣላ፣ ጨዋዳ ናይ መንጋጋ እዩ። እቲ ቅኑዕ መልሲ። እውይ፣ ናይ መንጋጋ። እዚ ኩሉ ክትዛረብሉ ጸኒሕኪ። እዚ ኩሉ ትቁርጥምሉ ደኣ እሞ ጨዋዳ ናይ መንጋጋ ደኣ ምስ ሰለፍታ የማጽኦ። ተኸይኑ ምስ ተመለሰ ደኣ። ሕራይ፣ ነመስግነኪ ሰላም ካብ ፋንኮ። ናብ ካልእ ቴሌፎን ክንሰግር ኢና። ካልእ ደዋሊ ወይ ደዋሊት። ሄሎ፣ መርሓባ፣ መደብ መልሲ ኣብ መስመር። ሄሎ። ሰላም። መስመር፣ ደሓን ዶ? ሰላም እዩ፣ መን ክብል? ሳሙኤል ተኽሊት ካብ መንደፈራ። መን ኢልካኒ? ሳሙኤል ተኽሊት ካብ መንደፈራ። ሳሙኤል ካብ መንደፈራ፣ ሓራይ። ሓራይ እሞ፣ ጽቡቕ ምጅማር ግበረልካ። ሕቶታት 1ን 8ን ተሓቲተን እየን። ካልእ ቁጽሪ ክንደይ ኢኻ ትመርጽ? ሓራይ፣ ቁጽሪ 5። ኣብ ቀዳማይ ደረጃ ሕቶ ቁጽሪ 5። ሓራይ፣ ክንከይድ ኢና ናብታ ሕቶ። ኩዶ ማለት ብትግርኛ ንእሽቶ ጎቦ ወይ ኩርባ ማለት እዩ። በዚ ቃል እዚ ካብ ዝጽውዓ ዓድታት ኤርትራ ሰለስተ ጥቀስ። ኩዶ? እወ። እቲ ሕቶ ድገመለይ? ኩዶ ማለት ብትግርኛ ንእሽቶ ጎቦ ወይ ኩርባ ማለት እዩ። በዚ ቃል እዚ ካብ ዝጽውዓ ዓድታት ኤርትራ ሰለስተ ጥቀስ። እሺ። ኩዶ ሕምባሻ። ኩዶ ሕምባሻ። ኩዶ ብዑር። ኩዶ ፈላሲ። ኩዶ ብዑር። ኩዶ ፈላሲ። ኩዶ ወይባ። ሓቂ ዶ? ኩዶ ጭራ። ኩዶ ጭራ። ኩዶ ዝብኢ። ቅኑዕ መልሲ። ብዙሕ እዩ። ብዙሕ እዩ። ወዘተ እውን ኢልና ኣለና ኣብቲ መልሲ። ቅኑዕ መልሲ ረኺብካ ኣለኻ። ቀምቃሞ ኢና ኩላትና ብሓባር ንድውል ዘለና። እወ። መዓለውን። ጽቡቕ። ቀምቃሞ ኢኹም ዘለኹም? እወ፣ ቀምቃሞ ኢና። ኣርኪብኩም ደኣ እሞ፣ ሕጂ ደኣ ሰዓት ስራሕ እንድዩ ወደይ ምስ ኣውደ ኣመት ምዃኑ። እወ፣ በቃ ኩላትና ደጋጊምና ኢና ፈቲና፣ በቃ በቲ በቲ ኢልና መስመርኩም ኣይረከብን እዩ፣ ክንደይ። ተስፋ ንገብር እሞ ቀምቃሞ መንደፈራ ክንብለኩም እምበር ምሽ ክትዕወቱ። እወ፣ ዘመናዊ ዝበሃል ትካል እዩ። ራይ፣ ጽቡቕ፣ ጽቡቕ። ሓራይ እሞ 110 በጺሕካ ኣለኻ ማለት እዩ። ትቕጽል ተኾንካ ኣብ ካልኣይ ደረጃ። እዋ፣ እዋ፣ ንቐጽል ኢና። ሓራይ። ቁጽሪ ክንደይ? ቁጽሪ 5፣ በቃ ንዓ ክንደግም። ኣብ ካልኣይ ደረጃ ሕቶ ቁጽሪ 5። ምርጫ እያ እዚኣ፣ እታ ዕድል ሓንቲ እያ። እቲ ቀዳማይ ናብ ህዋ ዝተላእከ ሰብ መዓስ ነይሩ? ሀ 1957፣ ለ 1961፣ ሐ 1969፣ መ 1975። እንታይ ኢልካኒ? እንታይ ኢልካኒ? እቲ ቀዳማይ ናብ ህዋ ዝተላእከ ሰብ መዓስ ነይሩ? 1957፣ 1961፣ 1969፣ 1975። እሞ ሓንቲ ከጉድለለይ ትኽእል ዲኻ? ሓራይ፣ ከጉድለልካ። እታ ስኽፍክፍ ትብለካ ኣይነይቲ እያ ንዓኻ፣ እታ ደይትምእማእካ ሕቶ። ምርጫ ማለት እየ። ከጉድለልካ ሓንቲ? እዋ። 1969። 1969። ሐ ጉዲለልካ። ሐ ጉዲለልካ። 57፣ 61፣ 75። መወከሲ የብልኩም እንዲኹም? እዋ፣ ኖ፣ ኖ፣ ኣብ ጀምዓ ማእኸል እምበር መወከሲ ዝኾነ እኳ የብልን። ኖ፣ እሞ መወከሲ የብልኩም። ኣብ ሞባይል ድዩ፣ ኣብ ላፕቶፕ ድዩ ገለ? እሞ ደሓን እስከ። እሞ ትኺድ ዶ? 57 ዶ ንበላ? 57 ንበላ ኢልካ ኣቲኻያ ኣለኻ ማለት እዩ። 61 ጌርና ኣለና። 61 ጌርካያ? እዎ። ቴሌቪዥን ከፊትኩም ኣለኹም ዲኹም? እዎ፣ እሶም ኣነ እዚ ኣለኹ እምበር፣ እዎ፣ ከፊትና ኣለና። 61። እስከ ክንሪኣ። ባዕልኻ ርኣያ እታ መልሲ ምስ ጀማዕኻ። እስኪ ትሪኣ ኢኻ። ኣይመፀትን ኣላ። ኣብ መንገዲ ጸኒሓ። ጽቡቕ። ኣብ መንገዲ እያ ጸኒሓ። እንዳተጠራጠርካ ኢኻ ኣቲኻያ ግን። እዎ፣ ማለት ነው፣ ኣብ ሓደ ግን። ኣራይ፣ እሞ ትቕጽል ዲኻ? 3:30 ኣለካ ሳሙኤል። ንቀጽል ኢና። ጽቡቕ። ኣብ ሳልሳይ ደረጃ ሕቶ ቁጽሪ ክንደይ? ከማ ክንከዳ ኢና ሕጂ እውን ቁጽሪ 5። ሕቶ ቁጽሪ 5። ንኺድ ናብታ ሕቶ በል። ተሰለጠና። ሰልጠካ ኸውን ይጆኻ። ካብዘን ዝስዕባ መጻሕፍቲ ሃገርና ብኣለም ሰገድ ተስፋይ ዝተደርሰት እያ። ሀ ወርቅሃ፣ ለ መሳኹቲ ማይምነ፣ ሐ ወዲ ሓደራ፣ መ ክልተ ቅነ ኣብ ድፍዓት፣ ሰ ሐን መን መልሲ እዮም። መጻሕፍቲ ተንብብ ትኾንካ ክትረኽባ ኢኻ፣ ወይ ኣንባብ ትኾንካ ኢኻ እዚኣ ክትምልሳ ትኽእል። ናይ መወዳእታ ተልከ? ኣብ ቴሌቪዥን ኣይረኣየካን እዩ ዘሎ? እወ፣ እወ፣ ኣይመፀን ኣሎ። ከይርብሸና ኢለ ስክተ ገይረ ሰምዓ ኣቢሎም ኣለኹ። ኣራይ፣ ካብዘን ዝስዕባ መጻሕፍቲ ሃገርና ብኣለም ሰገድ ተስፋይ ዝተደርሰት እያ። ሀ ወርቅሃ፣ ለ መሳኹቲ ማይምነ፣ ሐ ወዲ ሓደራ፣ መ ክልተ ቅነ ኣብ ድፍዓት፣ ሰ ሐን መን መልሲ እዮም። ሐን መን መልሲ እዮም። ኣንቢብካ ኢኻ እተን መጻሕፍቲ ኾንካ? ኖ፣ ኖ። እንታይ ሓንቲ እዮ። ኣብኡ ከሎ ግን፣ ኣብዞም ጀማዓ ከዓ ሕጉዙና ኣለዉ እንድዮም። ሕጉዙኻ ኣለዉ ዶ? እዋ። እሞ ክንሪኣ እታ መልሲ። ምስ ወዲ በጽሓ። ሓደራ ትብል? በጺሓትኩም ዶ? እወ፣ ኣይመጸትን ኣላ። ኦ፣ በጺሓትና። ኣራይ፣ ሳሙኤል፣ ማሕበር ቀምቃሞ ኢኹም ኢልካና፣ ምሽ? እወ፣ እወ። ጽቡቕ፣ ጽቡቕ። ሓራይ እሞ፣ ርሑስ በዓል፣ 660 በጺሕካ ኣሎ፣ ክንሰደልካ ኢና፣ ሞባይልካ ክነሰጋግረልካ ኢና። የቐንየልና። ኣራይ ሳሙኤል፣ ናብ ካልእ ደዋሊ ክንሰግር ወይ ደዋሊት። ሄሎ፣ መርሓባ፣ መደብ መልሲ ኣብ መስመር። ሄሎ። ሰላም፣ መን ክብል? ሩፍታና ወልደ ሚካኤል። ኣራይ፣ ሩፍታና ወልደ ሚካኤል፣ ካበይ ኢኺ? ካብ ገጀረት። ካብ ገጀረት። ኣራይ። ቅድሚ ሕጂ ተሳቲፍኪ ትፈልጢ ዲኺ ኣብዚ መደብ? ኣይኮንኩን። ፋልማይኪ እዩ? እወ። በይንኺ ኣለኺ ዋላ ስድራ ኣለዎ ምሳኺ ወይ መሓዙትኪ? ምስ ስድራየ። ምስ ስድራኺ። ጽቡቕ፣ ሓራይ። ሩፍታና። ቁጽሪ ክንደይ? ቁጽሪ 7። ሕቶ ቁጽሪ 7። 7 ኣላ። ኣራይ። ንኺድ ናብታ ቁጽሪ። ናብታ ሕቶ ማለት እዩ። ኣብ ኣሃዛት ግእዝን ሮማን ዘይርከብ ቁጽሪ እንታይ እዩ? ድገመለይ እስከ። ኣብ ኣሃዛት ግእዝን ሮማን ዘይርከብ ቁጽሪ እንታይ እዩ? 0። 0 ወይ ከዓ ባዶ። ቅኑዕ መልሲ። ቅኑዕ መልሲ። ኣራይ። ትቕጽሊ ዲኺ? ሩፍታና? እወ። እወ። ኣራይ፣ መን ሕግዘኪ ኣሎ? ባባ ዋላ? ስድራ ቤት እያ። እ? ኩላቶም። ኩላቶም? ጽቡቕ። እወ። ኣራይ፣ ትቕጽሊ ዲኺ እሞ? እወ። ኣራይ፣ ቁጽሪ ክንደይ ኣብ ካልኣይ ደረጃ? ቁጽሪ ክንደይ ኣለዋ? ደሓን ጥቀሲ እሞ ክነግረኪ እየ፣ እተን ዝሓታ ክነግረኪ እየ። ኣራይ። 6። ሕቶ ቁጽሪ 6፣ ሓራይ። እንከይድና ናብታ ሕቶ፣ ሕቶ ቁጽሪ 6። ኣብ ዓለም ዝያዳ ጨዋም ዝኾነ ባሕሪ መን ይበሃል? ሀ ቀይሕ ባሕሪ፣ ለ ማእከላይ ባሕሪ፣ ሐ ሙት ባሕሪ፣ መ ጸሊም ባሕሪ። ሐ ሙት ባሕሪ። ሐ ሙት ባሕሪ። መን እዩ ዝሕግዘኪ ዘሎ? ኣሕዋተይ። ንኣሕዋትኪ ሓያላት እዮም። ቅኑዕ መልሲ። ከባቢ 34% ጨዋም እዩ ሙት ባሕሪ ማለት እዩ። ኣራይ። ወ። ትቕጽል ዲኺ? ወ። ኣራይ፣ ቁጽሪ ክንደይ? ቁጽሪ ክንደይ ሩፍታና? ቁጽሪ 8። ቁጽሪ 8 ኣብ ሳልሳይ ደረጃ ሕቶ ቁጽሪ 8። ሓራይ፣ ክንኣቱ ኢና ናብታ ሕቶ። ምርጫ ስለ ዝኾነት ተዓድል ሓንቲ ኣብዚኣ ክትጥንቀቒ። ኣብ ሕዳር 1975 ኣብ መንገዲ ናቕፋን ኣፍዓበትን ዝተማረኹ ተጋደልቲ ህዝባዊ ሓይልታት መዓስ ተለቒቖም? ሀ ኣብ 1975 ብተጋድሎ ሓርነት ኤርትራ፣ ለ ኣብ 1976 ብህዝባዊ ሓይልታት፣ ሐ ኣብ 1977 ብህዝባዊ ግንባር። ሕዳር 1975 ኣብ መንገዲ ናቕፋን ኣፍዓበትን ዝተማረኹ ተጋደልቲ ህዝባዊ ሓይልታት መዓስ ተለቒቖም? 1975 ብተጋድሎ ሓርነት ኤርትራ፣ 1976 ብህዝባዊ ሓይልታት፣ 1977 ብህዝባዊ ግንባር። ምርጫ ከተጉድለለይ ይከኣል ድዩ? ሰለስተ እንደ እንታይ ከተጉድልለን እዚአን ደኣ? ቁሩብ በርቲዓ። ሳልሳይ ደረጃ እንዲኺ በፂሕኪ፣ ከምኡ እኮ እንዳበርትዐ እዩ ዝኸይድ እኮ። ራብዓይ ተዝህልውን እኮ ካብኡ ዝበርትዐ ምኾነ ነይሩ ማለት እንዲ፣ ምኽንያቱ ሓንሳብ ክንሓስበላ። ሓራይ ሕተትላ። ትሓትላ ኣለኺ? ብህዝባዊ ግንባር። ሓራይ፣ ሀ ኢልኪ ኣብ 1970። ሐ ወላ ሀ? ሐ። ሐ፣ 1977 ብህዝባዊ ግንባር? እወ። እዚ ማለት ሕጂ ካብ 13 ክሳብ 14 ሓምለ ኣብ ዘውግሐ ለይቲ ኣብ 1977 ካብ ቤት ማእሰርቲ ሰምበል ብተጋደልቲ ህዝባዊ ግንባር ነፃ ወፂኦም። እዚ ማለት 1977 እዩ። ቅኑዕ መልሲ። ሓራይ ሩፍታና፣ ካብ ገጀረት 660 ኣብ ሞባይልኪ ክነሰጋገረልኪ ኢና። ነመስግነኪ፣ የቐንየልና። ናብ ካልእ ደዋሊ ወይ ደዋሊት ክንሰግር ኢና። ሄሎ፣ መርሓባ፣ መን ክብል? መልሲ ኣብ መስመር። ሄሎ። ሄሎ። መርሓባ፣ መን ክብል? ሽዋ በሃል። ሽዋ፣ ካበይ? ሄሎ። ካበይ ትድውል ኣለኺ ሽዋ? ካብ ኣስመራ። ኣብ ኣስመራ። ሓራይ። ሎሚ ሚካል፣ ሰላም፣ ሩፍታና፣ ሽዋ፣ ደቂ ኣንስትዮ ጥራይ ኢኽን ዓብሊልክንኦ እዚ መስመር። ሓራይ እሞ ንቐጽል። ሕቶ ቁጽሪ ክንደይ? ክልተ ኣላ። ሰለስተን ኣርባዕተን እውን ኣሎ። ኣላ? ኣርባዕተ ኣላ። ሓራይ፣ ሕቶ ቁጽሪ ኣርባዕተ ብቀዳማይ ደረጃ ማለት እዩ። ሓራይ ክንከይድ ኢና ናብታ ሕቶ። ፓይ መቐመሪ ስፍሓትን ዙርያን ናይ ዓንኬል ወይ ክቢ እዩ። መጋቢት 14 ድማ መዓልቲ ፓይ ተባሂላ ትጽዋዕ። ስለምንታይ? ኣረ፣ መዓልቲ ፓይ። ሓራይ፣ ሓንሳብ ክንሓስበላ። ሓራይ። ቀላል እያ ትሓቶ። ትሓቶስ ቀላል እያ። ብዙሕ ከባድ ኣይኮነት። እወ። 14 ድማ መዓልቲ ፓይ ተባሂላ። ስለምንታይ? ግዜ ትወስድ ኣለኺ ሽዋ? ፓይ መቐመሪ ስፍሓትን ዙርያን ናይ ዓንኬል ወይ ክቢ እዩ። መጋቢት 14 ድማ መዓልቲ ፓይ ተባሂላ ትፅዋዕ ስለምንታይ? ነግረክ ዶ እታ መልሲ? ቁሩብ ሓግዘና። እዋ። ቁሩብ ሓግዘና። እንታይ ይበሃል እኮ ሕጂ ከምዚ ሂንት ሃበና፣ ሂንት ሃበና። መጋቢት 14 ተልካሲ ኣብኣ እያ ዘላ እታ ፀወታ ሕጂ ሓፂሩ ካሕፅረልኪ። ሕጂ ነታ መጋቢት 14 ረኣያ ብኩሉ ሸነኻ እሞ እንታይ ማለት እያ? ከመይ ኢላ? ዓለም ከምኡ ስለ ዝኾነት ማለት እዩ። እንጂ፣ እዋ፣ እንታይ ኢልኪ? እታ ፀወታ ኣብ መጋቢት 14 ስለ ዘላ፣ ዝተዐቀን ዓለም። እዋ፣ ሕጂ 14 ሓራይ ፅቡቅ እታ ቁፅሪ እያ እዚኣ። መጋቢት ክንደይ? መጋቢት 14። መጋቢት 14። ሕጂ ፓይ ክንደይ እዩ? ፓይ 14 ወይ ከዓ 3.14 ማለት እዩ። 7 ወይ 7 ፐርሰንት። እዋ። ሕጂ ፓይ ክንደይ ኢልክዮ? 3.14 ወይ ከዓ 7 ርእሲ 14 ስለ ዝኾነ። ሰለስተ እታ መጋቢት እያ። ናይ ሰለስተ ርእሲ 14። ደሓን ሰለስተ እታ መጋቢት እንድያ? 14 ኻት እያ። 3.14። 3.14። ወይ ከዓ 22 ኣብ ልዕሊ 7 ማለት እዩ። ስለዚ ወርሒ 3 ዕለት 14 ንምባል እዩ ዝዝውተር። ተረዲኣትኪ? ነታ 3.14 ስለ ዝነበረ። እዋ፣ እሞ ሕጂ እታ ፓይ ክትፈልጥያ ነይርኪ። ሓራይ ድሓን ቁኑዕ መልሲ ክሓስበልኪ። ሓራይ። ትቕፅል ዲኺ? እ? እዎ፣ ቀፅለ። ኣራይ፣ 110 ኣለኪ፣ ቅፅል እያ ከበልኪ። ብካልኣይ ደረጃ ከይድና፣ ዳርጋ ናይ መወዳእታ ደዋሊት ክስኺ ትኾን ዘለኻ። ቁፅሪ 4። ሕቶ ቁፅሪ 4 ኣላ። ኣራይ። ንኸይድ ናብታ ሕቶ። ኣረ። ካብ ዝምስረት 67 ቀላል ባትጣሕምታ። ኣራይ፣ ንኸይድ። ናብታ ሕቶ ንኣቱ ኣለና። ካብ ዝምስረት 67 ዓመታት ኣውፂሩ ዘሎ ሃገራዊ ማሕበር መምሃራን ኤርትራ ክንደይ ኣባላት ኣለውዎ? ኣስታት 100,000፣ ኣስታት 30,000፣ 300,000፣ 120,000። ሕጂ ካብ ዝምስረት 67 ዓመታት ኣውፂሩ ኣላ ኢልና ኣለና። እዎ። ማሕበር መምሃራን ኤርትራ እዩ። ክንደይ ኣባላት ኣለውዎ? ኣስታት 100,000፣ ኣስታት 30,000፣ 300,000፣ 120,000። ለ፣ ኣስታት 30,000። ኣስታት 30,000። ተኸታቲልክያ ፀኒሕክ ማለት እዩ። ቁኑዕ መልሲ። ሽዋ፣ ቁኑዕ መልሲ ረኺብክ ኣለኺ። ኣይተኸኣልክን። ኣንክስ ምስ ኣበልና ክስባሕ ሒዝካ ሕጂ። ኣረ። ትፈልጥያ ፀኒሕክ። መምህር ዲኺ ክኾንኪ? ሓራይ ክቕፅል እየ። ሓራይ ክቕፅል እየ። ንቐፅል፣ ሽዋ፣ ካብ ኣስመራ ኣብ ሳልሳይ ደረጃ ሕቶ ቁፅሪ ክንደይ? ቁፅሪ 7 ኣላ? ኣላ። ኣላ፣ ሕቶ ቁፅሪ 7 ንኸይድ ናብታ ሕቶ። ምርጫ እያ፣ ትዕድል ሓንቲ እያ። ኣብ ሕዳር 1975 ኣብ መንገዲ ናቕፋን ኣፍዓበትን ካብ ህዝባዊ ሓይልታት 15 ተጋደልቲ ተማሪኾም ነይሮም። ቦታ ጥቀሲ። ሀ፣ በያን፣ ለ፣ ክብክብ፣ ሐ፣ ሓራስ ሓርማዝ፣ መ፣ ሓርጠጠት። በርቲዓ ዶ? ዋው። ቅልጥፍ በሊ ኢኺ፣ ግዜ ከዓ ትኸይድ ኣላ። ሓንቲ እባ ጉድለና። ኣብቲኣ ሓጊዘክ እንደ፣ ኣብታ ናይ ፓይ ሓጊዘክ እንደ፣ ሕጂ እዚኣ ሓጊዘክ እንደ፣ ክልተ ሓገዝ የለን፣ ሓንቲ እያ ሓገዝ። ኣብ ሕዳር 1975 ኣብ መንገዲ ናቕፋን ኣፍዓበትን ካብ ህዝባዊ ሓይልታት 15 ተጋደልቲ ተማሪኾም ነይሮም። እዎ። ቦታ ጥቀሲ። ሀ፣ በያን፣ ለ፣ ክብክብ፣ ሐ፣ ሓራስ ሓርማዝ፣ መ፣ ሓርጠጠት። ቱሌ በጃኻ ሓንቲ ጉድለልና። በጃኻ እቲኽላ? እዎ፣ ኣጉድለና በጃኻ። ሓራይ፣ መ ኣጉዲለልኪ። መታን ቀልጢፍና ከዓ ክንውድእ ግዜ ኣኺላ ስለ ዘላ። መ ጉዲለልኪ። ሽዋ። እዋይ። ኣጆኺ እተውያ እንታይ 110 እኳ ኣለኪ። እወ ስጋብ። በቃ። ንኺድ ዶ? እሞ በቃ ለኸ፣ ለርሓ። ለ። ክብክብ። ኣይኮነትን። ተቐንዕቲ መልሲ ሓራስ ሓርማዝ እያ። ሓርማዝ። ሓራስ ሓርማዝ እያ። ድሓን መምለሲት እግሪ ኣላትኪ 110። ነመስግነኪ ሽዋ ካብ ኣስመራ የቐንየልና። እምበኣርከስ ዝኸበርኩም ተኸታተልቲ መደብና ንሎሚ ዘዳለናዮ ትሕዝቶ መደብ መልሲ ኣብ መስመር ኣብዚ ዛዚምና ኣለና። ዝመጽእ ዘሎ ሰሙን ብኻልእ መደብ ክሳብ ንራኸብ ድሓን ቀንዩ። ሰላም።